ኣርእስተ ዜና። ኢትዮጵያን ሶማልያን ምትሕብባረን ብዝበለጸ ንምጥንኻር ተሰማሚዐን። ዓወት ኲናት ዓድዋ ኢትዮጵያውያን ብሓባር ዘተኣሳስርን ኩርዓት ኣፍሪቃውያንን ምዃኑ ተሓቢሩ። ካብ ወጻኢ፣ ፕሬዝደንት ዘለንስኪ ስምምዕነት ማዕድን ኣሜሪካ ዩክሬን ንምፍራም ናብ ዋይት ሃውስ ከም ዝኸዱ ዶናልድ ትራምፕ ኣፍሊጦም። ዕለተ ሓሙስ 20 የካቲት 2017 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ፣ ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ናብ ሶማልያ ገይሾም። ቀዳማይ ሚኒስትር ኣብይ ኣሕመድ ዕላዊ ዑደት ስራሕ ንምክያድ ናብ ሶማልያ ሞቃድሾ ኣትዮም። እቶም ቀዳማይ ሚኒስትር ኣብ ሞቃድሾ እንትበጽሑ ፕሬዝደንት ሶማልያ ሓሰን ሼክ መሓመድ ድሙቕ ኣቀባብላ ገይሮምሎም። ምስ እዚ ተኣሳሲሩ ኢትዮጵያን ሶማልያን ምትሕብባረን ብዝበለጸ ንምጥንኻር ተሰማሚዐን። ክልቲኦም መንግስታት ብሓባር ኣብ ዝሃብዎ መግለጺ ቅዋም፣ ዑደት ስራሕ ቀዳማይ ሚኒስትር ኣብይ ኣሕመድ ኣብ ዝሓለፉ እዋናት ኣብ መንጎ ክልቲኤን ሃገራት ዘሎ ዲፕሎማስያዊ ርክብ ናብ ዝነበሮ ናይ ምምላስ ጻዕሪ ኣካል ከም ዝኾነ ተገሊጹ። እቶም መራሕቲ ርክቦም ብምጥንኻር ንሓበራዊ ተረባሕነት ንምስራሕ ዘለዎም ቁርጸኝነት ኣርእዮም እዮም። ክልቲኤን ሃገራት ዘራኽበን ዶብን ታሪኻዊ ርክብ ህዝቢ ምስ ህዝብን ግቡእ ኣፍልጦ ብምሃብ ኣብ ዲፕሎማስያዊ፣ ቁጠባዊ፣ ማሕበራውን ዘለዎም ምትሕብባር ክብ ምባል ከም ዘለወን ተገሊጹ። ኢትዮጵያን ሶማልያን ኣብ ዞባዊ ምርግጋዕን ምዕባለን ሓበራዊ ሽቶን ራእይን ዘለወን ዝተዛመዳ ሃገራት ከም ዝኾና ዝሓበረ እቲ መግለጺ፣ በዚ ድማ ክልቲኤን ሃገራት ስትራቴጂክ ፕሮጀክታት መሰረተ ልምዓት ንምትግባር ቁርጸኝነት ከም ዘለወን ገሊጸን። እዚ እውን ምዕባለ እተን ሃገራት ቀጻልነት ንክህልዎ ምትሕብባር ቁጠባን ርክብ ህዝቢ ምስ ህዝብን ንክጠናኸር ይገብር እዩ ተባሂሉ። ብተወሳኺ ብመሰረት ስምምዕነት ኣንካራ ናይ ቴክኒክ ዘተታት ተጀሚሮም ብመሰረት እቲ ስምምዕነት ይካየዱ ምህላዎም እቶም መራሕቲ ከም ዝቕበልዎን ዘተን ምትሕብባርን ንምግባር ዘለወን ቁርጸኝነት ኣጽንኦት ብምሃብ ገሊጾም። ኣብ መንጎ ኣዘዝቲ ሰራዊት ምክልኻል ኢትዮጵያን ብሄራዊ ሰራዊት ሶማልያን ዝተገብረ ምርድዳእ እውን ምትሕብባር ጸጥታ ናብ ዝለዓለ ብርኪ ንምብጻሕን ኣብዚ ዞባ ምርግጋጽ ንምምጻእን ወሳኒ ስጉምቲ ከም ዝኾነ ብምግንዛብ ብታሕጓስ ተቐቢሎምዎ ኢሉ እቲ መግለጺ። ክልቲኦም ወገናት ሓበራዊ ረብሓ ክብ ብምባል ሰላምን ድሕንነትን ብምዕሳል ክልቲኣዊ ርክብ ብምጥንኻር ንዜጋታትን ሓፈሻዊ ዞባ ቀርኒ ኣፍሪቃን ብሓባር ንምስራሕ ቁርጸኛ ከም ዝኾኑ ከም ዝገለጹ ተሓቢሩ። ዓወት ዓድዋን ግድብ ሕዳሰን ኢትዮጵያውያን ብሓድነት ዘዐወትዎም ዘበን ተሳገርቲ ዓወታት እዮም ክብሉ ሚኒስትር ማይን ኢነርጂን ዶክተር ኢንጂነር ሃብታሙ ኢተፋ ገሊጾም። እቲ ግድብ ኢትዮጵያውያን ሓድነት፣ ኣተሓሳስባ ይከኣልን ብምስዓር ብተግባር ዘረጋገጽዎ ንመጻኢ ወለዶ ዝመሓላለፍ ዓብዪ ታሪኽ እዩ ኢሎም። መላእ ኢትዮጵያውያን ብሓባር ተረባሪቦም ዝዛዘምዎ ኣሰር እዚ ዘበን ከም ዝኾነ እውን ተዛሪቦም። ዓወት ዓድዋ እውን ኢትዮጵያውያን ብሓባር ብምዃን ቃልሲ ጸረ ባዕዳዊ መግዛእቲ ብምግባር ንመላእ ጸለምቲ ህዝብታት ዓለም እውን ኩርዓት ዝኾነ ዘበን ተሳጋሪ ዓወት ከም ዝኾነ ገሊጾም። ግድብ ሕዳሰን ዓወት ዓድዋን ብዙሓት ዘመሳስልዎም ነገራት ከም ዘለዉ ብምግላጽ፣ ዓድዋ ኢትዮጵያውያን ብባዕልቶም ወነ ጅግንነትን ህብረ ብሄራዊ ሓድነትን ዝሓፈስዎ ዓወት ከም ዝኾነ ሓቢሮም። ዓብዪ ግድብ ሕዳሰ ኢትዮጵያ እውን ኢትዮጵያውያን ብባዕልቶም ዓቕሚ ፋይናንስ ሓድነቶም ብምጥንኻር ዘዕወትዎ ዘበን ተሳጋሪ መርኣያ ዓወት እዩ ኢሎም ክብል ጸብጻብ ግልጋሎት ዜና ኢትዮጵያ ኣረዲኡ። ንምዕባለ መሰረት ዝኾነ ክብሪ ሰላም ምሕላው ሓበራዊ ሓላፍነት ከም ዝኾነ ፓርቲ ብልጽግና ኣገንዚቡ። እቲ ፓርቲ ንሰላም ኩልና ኣብዚሕና ንደልዮ ኢና፣ ንምዕባለ መሰረት ዝኾነ ክብሪ ሰላም ምሕላው ኢሉ እውን ንዘላቒ ሰላም ብሓባር ጠጠው ምባል ሓበራዊ ሓላፍነት እዩ ኢሉ። ሓንቲ ሃገር ቀጻሊ ዝኾነ ዕቤት ንኽተመዝግብን ዕለታዊ ናብራ ህዝብታት ንምልዋጥ ሰላም መሰረታዊ ነገር እዩ። ብብርኪ ውልቀ ሰብ እውን እንተኾነ ሰላም እንድሕር ዘይሃልዩ ወፂኻ ምእታው፣ ሰሪሕኻ ምብላዕ፣ ወሊድካ ምስዓም ኣይከኣልን። ንሰላም ንወዲ ሰብ ጥራሕ ዘይኮነስ ንእንስሳት ዘቤትን ዘገዳምን፣ ንእፅዋት ዱርን ገደልን፣ ንሩባታትን ወሓዝትን ኣዝዩ ኣድላዩ እዩ። ብኣንጻሩ ድማ ኲናት መዕነዊ፣ ኲናት ቀታሊ፣ ሃገር ዘፍርስ፣ ዜጋታት ሃገር ኣልቦ ዝገብር፣ ድኽነትን ድሕረትን የስፍሕ። ናይ ኲናት ጽቡቕ፣ ናይ ሰላም ሕማቕ የለን። ነዚ እዩ ድማ ንሰላም ኣብዚሕና ንደልያ። መሰረታዊ ድሌት ዜጋታት ሰላም፣ ልምዓት፣ ናጽነትን ዴሞክራሲን እዩ። ነዚ ድማ እዩ ፓርቲ ብልጽግና ሰላም ንኢትዮጵያ፣ ሰላም ንዜጋታት፣ ሰላም ንኣፍሪቃ፣ ሰላም ንዓለም እናበለ በብመድረኹ ኣብዚሑ ዝሰብኽ። ነዚ እዩ ድማ ንሰላማዊ ቃልሲ እምቢ ብምባል ዕጥቂ ተሓንጊጦም በረኻ ዝወፁ ሓይልታት እንተይተረፈ ክሳብ ሎሚ ኢድና ዘርጊሕና ደጋጊምና ጻውዒት ሰላም እነመሓላልፍ። ከም ፓርቲ ኣማራጺ ሰላም እንቐድም፣ ህዝብና ጨና ባሩድ ዘይኮነስ ናይ ሰላም ኣየር ክትንፍስ ኣለዎ። ንህዝብና ልምዓት ይግብኦ፣ ህዝብና ናይ ለውጢ ትሩፋት ተቋዳሲ ክኸውን ከም ዘለዎ ስለ ንኣምን እዩ ኢሉ እቲ መግለጺ። ፓርቲ ብልጽግና ንሰላም ዘለዎ ቆራጽነት ብብዙሕ ተግባራት ዝግለጽ እዩ። ኣብ ኲናት ሰሜን ዝዓነዋ ትካላት መሰረተ ልምዓታትን እቲ ክልል መሊስካ እግሪ ንምትካልን ብበጀት ይኹን ብኻልኦት ናውትታት መላእ ኢትዮጵያውያን ብምትሕብባር ዝተጓዓዝናዮ ርሕቐት ንሰላም ዘለና ቆራጽነት ንዓለም ዘርኣዩ እዩ ክብል ፓርቲ ብልጽግና ሓቢሩ። ፓርቲና ኣብ ካልኣይ ስሩዕ ጉባኤ ዝተጀመረ ንኹሉ ዝሓቁፍ ሃገራዊ ዘተ ብዓወት ብምዝዛም ናይ ኢትዮጵያውያን ናይ ዘበናት ማሕለኻ ፖለቲካ ንኽዕጾ ኣፈላላይን ጎንጽታትን ኣተሓሒዝና ኣብ ዘላቒ መፍትሒ መገድታት ንኽሕንጸጽ ንተግባራውነትን ዓወትን ዝተጀመረ ፕሮግራም ስግግር ፍትሒ ትጽቢት ዝግበረሉ ሓላፍነት ብብቕዓት ንምውጻእ እወንታዊ ዘላቒ ሰላምና እናተኣጓጎሉ ምስ ዝርከቡ ዕጡቓት ሓይልታት ዝግበር ዘተን ልዝብን ተጠናኺሩ ንክቕጽል ኣንፈት ምቕማጡ እውን ንሰላም ዘለና ቆራጽነት ዘርኢ እዩ ኢሉ እቲ መግለጺ። ኢትዮጵያ ብብዙሓት ጸጋታት ዝተመልአት ከምኡ እውን በዓልቲ ጸጋ ዕድመ ሃገር ኮይና እናሃለወት ኣብ ዝተፈላለዩ እዋናት ብናይ ወጻኢ ጸላእን ብናይ ውሽጢ ባንዳታትን ሰላማ ስኢና ጸጋታት ተጠቒማ ናብ ብራኸ ብልጽግና ክትወጽእ ኣይከኣለትን ኢሉ። እዞም ምኽንያታት ክሳብ ሎሚ ንኢትዮጵያ እናፈተኑ ይረኸቡ እምበር ናይ ትማሊ ኣቦታትና ብቋንቋ፣ ብባህሊ፣ ብሃይማኖት፣ ብብሄር እንተይተፈላለዩ ሓደ ብምዃን ንወራሪ ፋሽስት ጣልያንን ናይ ውሽጢ ባንዳን ተዋጊኦም ዓወት ጸለምቲ ህዝብታት ዝኾነ ዓወት ዓድዋ ብምስዓር ንዓለም ከም ዘደመሙ ንሕና እውን ደቂ ኣቦታትና ስለ ዝኾንና ህብረ ብሄራዊ ሓድነትና ኣጠናኺርና ኢትዮጵያ ህዝባን ዘጋጥምዋ ፈተናታት ኩሎም ብዓወት ብምስጋር ናብ ብራኸ ምዕባለ ምውጻእና ኣይተርፍን ክብል ፓርቲ ብልጽግና ኣብ መግለጺኡ ሓቢሩ። ሰላም ንኹልና ኣብዚሕና ንደሊ፣ ንምዕባለ መሰረት ዝኾነ ክብሪ ሰላም ምሕላው ኢሉ እውን ንዘላቒ ሰላም ብሓባር ጠጠው ምባል ድማ ናይ ኩሉ ዜጋ ሓላፍነት ምዃኑ ኣፍሊጡ ኣሎ። ፓርቲ ብልጽግና መበል ካልኣይ ጉባኤኡ ዘሕለፎም ውሳነታትን ኣንፈታትን ብውጽኢታውነት ተፈጺሞም ንሃገር ግቡእ ረብሓ ንክህቡ ኩሉ ንክረባረብ ጻውዒት ቀሪቡ። ብማዕረግ ምክትል ቀዳማይ ሚኒስትር ሓላፊ ምትሕብባር ህንጸት ስርዓት ዴሞክራስን ምክትል ፕሬዚደንት ፓርቲ ብልጽግናን ኣደም ፋራሕ ኣብ ውሳነታትን ኣንፈታትን እቲ ጉባኤ ጠሚቶም ኣብ 24 ከተማታት ዝተኻየዱ ኮንፈረንስ ህዝቢ ብዓወት ተዛዚሞም ኢሎም። ኣብቲ መድረኽ ዘተ 33,766 ተወከልቲ ዝተፈላለዩ ክፋላት ማሕበረሰብ ምስታፎም ኣይተ ኣደም ፋራሕ ኣብ ማሕበራዊ ሚዲያኦም ኣፍሊጦም። እቶም መድረኻት ብዝተተለመሎም መሰረት ንክፍጸሙ ግቡእ ምርዳእ ንክፍጠረሎምን ኣስተዋጽኦ ንዝገበሩ ኣካላት ድማ ኣመስጊኖም። ኣብ ጉባኤ ፓርትና ዝተወሰኑ ውሳነታት ዝተቐመጡ ኣንፈታትን ቀጻልነትን ዘላቕነትን ምዕባለ ቁጠባ ንምርግጋጽ፣ ዘላቕ ሰላም ንምንጋስ፣ ጽሬት ማሕበራዊ ልምዓት ንምርግጋጽ፣ ሰናይ ምምሕዳር ንምንጋስን ክብርን ብሄራዊ ረብሓን ዜጋታት ብዝሐሸ መገዲ ዘረጋግጹ ተወሰኽቲ ዲፕሎማስያዊ ዓወታት ንምምዝጋብ ዘኽእሉ ከም ዝኾኑ ህዝቢ ኣረጋጊጹ ኢሎም። ንተፈጻምነቶም እውን እጃሙ ንምውጻእ ዘለዎ ድልውነት ገሊጹ ኢሎም። ህዝቢ ክሳብ ሕዚ ንዘመዝገብናዮም ዓወታት ኩሉ ኣብ ጎንና ብምዃን ንዝገበረልና ደገፍ እውን ነመስግን ክብሉ ገሊጾም። ኣብ ቀጻሊ ንዕዉትነት ፓርቲ ብልጽግና ዘሕለፎም ውሳነታትን ኣንፈታትን ኩሉ ንክረባረብ ጻውዒት ኣቕሪቦም። ኣብ ብራዚል ብራዚልያ ዝተሳለጠ ኣብ 2025 ፈላማይ ኣኼባ ብሪክስ ሼርፓስ ተዛዚሙ። ብኣመሓዳሪ ብሄራዊ ባንኪ ኢትዮጵያ ማሞ ምህረቱ ዝተመርሐ ጉጅለ ልኡኽ ኢትዮጵያ ኣብቲ ኣኼባ ምስታፉ ይፍለጥ። ፕሬዚደንት ብራዚል ሉላ ዳ ሲልቫ ብራዚል ቀዳምነት ትህቦ ኣብ ዓለም ለኸ ምትሕብባር ጥዕና፣ ሓቋፊ ምምሕዳር ኣርቲፊሻል ኢንተለጀንስ፣ ዝተመሓየሸ ቁጠባ ዓለምን ፋይናንሻል ኣርክቴክቸርን፣ ውፅኢታዊ ፋይናንስ ለውጢ ኣየር ኣርክቴክቸር፣ ዝተመሓየሸ ምትሕብባር ግሎባል ደቡብን ጠንካራ ትካላዊ ምዕባለን ከም ዝኾነ ሓቢሮም። ሃገራት ብሪክስ ሕቡራት መንግስታት ማእኸል ዝገበረ ኩለ መዳይ ናይ ምዕባይ ሓላፍነቶም ምውፃእ ከም ዘለዎም ኣገንዚቦም። ኣብቲ ኣኼባ ኢትዮጵያ ኩለ መዳይ ንሓበራዊ ድሕንነትን ዘላቒ ልምዓትን ቁርፀኛ ምዃና ኣረጋጊፃ። ክልቲኣውን ስትራቴጂካውን ምትሕብባር ኢትዮጵያን ብሪታንያን ንምጥንኻር ዝዓለመ ዘተ ኣብ ኣዲስ ኣበባ ይሳለጥ ኣሎ። ዋና ዳይሬክተር ኢንስቲትዩት ጉዳይ ወፃኢ ጃፋር በድሩ ክልቲአን ሃገራት ብፈተናታት ዘይብዳህ ርክብ ዘለወን ሃገራት እየን ኢለን። እተን ሃገራት ብጽንዓት ምክብባርን ሓበራዊ ሓድነትን ዝተመስረተ ርክብ ዘለወን ከም ዝኾና እውን ገሊጾም። ኣብ ዝተፈላለዩ ዓውድታት ብምትሕብባር ይሰርሓ ከም ዘለዋ ዝገለጹ እቶም ዋና ዳይሬክተር ርክበን ብመትከል ሓበራዊ ተረባሕነት ክጠናኸር ከም ዝግባእ ሓቢሮም። ኢትዮጵያን ብሪታንያን ልዕሊ 100 ዓመታት ዘቑጸረ ክልቲኣዊ ርክብ ዘለወን ሃገራት ከም ዝኾና ካብ ሚኒስቴር ጉዳያት ወጻኢ ዝረኸብናዮ ሓበሬታ ኣረዲኡ። ኣፈጻጽማ ፕሮጀክት ጣብያ መከፋፈሊ በዓል 230 ኪሎ ቮልት ሓይሊ ኤሌክትሪክ ፍሉይ ዞባ ቁጠባ ገዳም 48.5 ሚእታዊ በጺሑ። ክሳብ ወርሒ ሓምለ ንምዝዛም ይስራሕ ከም ዘሎ እውን ተሓቢሩ። ኣካያዲ ስራሕ ሳይት እቲ ፕሮጀክት ቴዎድሮስ ጋሻው እቲ ጣብያ 14 በዓል 33 ኪሎ ቮልት ወጻኢ መስመራትን ንሕድሕዶም በዓል 63 ሜጋ ቮልት ኣምፔር ዓቕሚ ዘለዎም ኣርባዕተ ትራንስፎርመራትን ንክህልዎም ተገይሩ ይህነጽ ኣሎ ኢሎም። እቲ መከፋፈሊ ጣብያ ናውትታት ኤሌክትሮሜካኒካል ንምቕማጥ ዝሕግዙ ካብ 290 ንላዕሊ ኳዕትታት ስረትን ምምላእ ኮንክሪትን ከምኡ እውን ህንፀታት መቐመጢ ኣርባዕተ ትራንስፎርመራት ምዝዛሞም ተገሊጹ። በዓል መዚ ፍሉይ ቁጠባ ገዳ ንዝህነጾ ስማርት ሲቲ ኣብ ዝተፈላለዩ ምዕራፋት ንክቐርበሉ ካብ መንጎ ዝደለዮ 575 ሜጋ ቮልት ኣምፒር ሓይሊ እቲ ፕሮጀክት ኣብ ቀዳማይ ምዕራፍ 252 ሜጋ ቮልት ኣምፒር ሓይሊ ንምቕራብ ከም ዘኽእል ምግላጾም ካብ ሓይሊ ኤሌክትሪክ ኢትዮጵያ ዝረኸብናዮ ሓበሬታ ኣረዲኡ። መርኣያ ትቓልሲ መንገዲ ነጻነት ኣብቲ በዓል ኮፌት ደቋለ መስኩንደት ኣብትና ኣላጀይ ኣብቲ ኩላን በሊ ተደጊቦም ንብዓት ታሪክ ዘይበሊ ዝተኸመረ ሓፂን ኣብ ምድሪ መንደብደብ ከም ሓመድ በሊኖ ሰብ ሓፂን ኮይኑ ተደጊቦም ንብዓት መስተንክር ስራሕኺ ዕድመ ንቕያኺ ደጀን ሃገር ኢኺ ዓድዋ ደጀን ሃገር ዓድዋ ማእገር ሃገር ዓድዋና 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 ኖ ደጀን ሃገር ዓድዋና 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 ወ ደጀን ሃገር ሰሓቦ ዓመት ወይ። ንቕድሚት ዝኸድ ወዝኸይድ ሕሉፍ እናራኻ ኣይትማል እንዶ ኣይትማል እንዶ ምኽሮ ዝኾነካ ንቕድሚት ዝኸድ ወዝኸይድ ሕሉፍ እናራኻ ኣይትማል እንዶ ኣይትማል እንዶ ምኽሮ ዝኾነካ መርኣያ ትቓልሲ መንገዲ ነጻነት ኣብቲ በዓል ኮፌት ደቋለ መስኩንደት ኣብትና ኣላጀይ ኣብቲ ኩላን በሊ። ኣብ ምክትታል ማዕድ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ዓወት ኩናት ዓድዋ ኢትዮጵያውያን ብሓባር ዘተኣሳስርን ኩርዓት ኣፍሪቃውያንን ምዃኑ ተሓቢሩ። ኣንጻር ባዕዳዊ መግዛእቲ ኣብ ዓድዋ ዝተኸፍለ መስዋእትነት ጅግንነት ሓድሽ ወለዶ ካብዚ ትምህርቲ ብምውሳድ ንሃገሩ ረብሓ ክሰርሕ ከም ዝግባእ እውን ተገሊጹ። ንጸብጻብ ሃብታሙ ኣለባቸው ኣባይ ደመቀ። ኤርትራን ቅድሚ 129 ዓመት ብሓባር ወፊሮም ዓወት ኩናት ዓድዋ ዝዓተርሉ እዋን ነይሩ። ኩናት ዓድዋ ኣንጻር ባዕዳዊ መግዛእቲ ዝተኻየደ ኮይኑ፣ ሓርነትን ሉዓላውነትን ኢትዮጵያውያን ዝተረጋገጸሉን ልዕልነት ወታደራዊ ጥበብ ዝተራእየሉን ዓወት ነይሩ። የነጮችን ስር የሰደደ ቅኝ አገዛዝ መቃወም። ባዕዳዊ መግዛእቲ ጸዓዱ ምቅዋም ዘይከኣለሉ ግዘ ነይሩ። ከም ሃገርን ህዝብን እምቢ ኢልና ብምልዓልና ግና ካብ ዓወት ዓወት እዩ። ምኽንያቱ እዚ መግለጺ ጸለምቲ ኣፍሪካውያን ምዃን ዝኸኣለ እዩ። በጦርነቱ ሚሊተሪሊ ጠላትን አሸንፈናል። ኣብቲ ኲናት ብወታደራዊ ጸላኢ ዝሰዓርናሉ ኢና። ኣብ ትሕቲ ባዕዳዊ መግዛእቲ ንኸእትወና ብወታደር ተወዲቡ ዝመጸ ጸላኢ ብወታደራዊ ስልቲ በሊጽና እቲ ኲናት ብዓወት ብምዝዛምና ዓድዋ ወታደራዊ ዓወት እዩ። ዓድዋ ጀግንነት ኣያታት ኢትዮጵያውያን ጥራሕ ዘይኮነስ፣ ማሕበራዊ ዓወት ታሪኽ መላእ ኢትዮጵያውያን ብምዃኑ ኩሉ ብሓድነት ዝኾርዓሉ እዩ። እኛ አድዋን ያሸነፍነው እምቢ ብለን የተሰባሰብን ቀን። ንሕና ዓድዋ ዝሰዓርናሉ እምቢ ኢልና ብሓባር ኣብ ዝተኣኻኸብናሉ እዩ። እቲ ካልእ ፍጻመ ናይዚ መቐጸልታ እዩ። ሓዱሽ ወለዶ ብኹርዓት ዝሕበነሉ ታሪኽን ዘተኣኻኸቦ መንነትን ዘውረሰን እዩ። ኩሉ ናተይ ዓወት እዩ ኢሉ ዝኾርዓሉ እዩ። ተከፍሎበታል አድዋ። ዛሬ እንዲህ አይነት አየር እንድንተነፍስ፣ በነጻነት እንድንቆም፣ አገሬ ነው ብለን እንትን ለማለት። ሎሚ ንኽንትንፍስ፣ ብናጽነት ንኽንንቀሳቐስ፣ ሃገርና እዩ ኢልና ንኽንዛረብ ኣብ ዓድዋ ብዙሕ መስዋእትነት ተኸፊሉልና እዩ። እዚ መስዋእትነት ጀግንነት ይደገም ዝብል መልእኽቲ ዝሓዘ ብምዃኑ ብዝግባእ ክንዝክሮን ክንመሃረሉን ኣለና። ሓዱሽ ወለዶ ካብ ዓወት ዓድዋ ትምህርቲ ብምውሳድ ሉዓላውነትን ናጽነትን ሃገሩ ኣብ ምርግጋጽ በርቲዑ ክሰርሕ ከም ዝግባእ ተሓቢሩ። ኣብ እዋን ዓወት ዓድዋ ግደ ደቂ ኣንስትዮ ልዑል ምንባሩ ነበርቲ ከተማ ሃዋሳ ገሊጸን። ብምዃኑ ወለዶ እዚ እዋን ኣብ ዝተዋፈረሉ ዓውዲ ንምዕባለ ሃገሩ እጃሙ ከወፊ ከም ዝግባእ ሓቢረን። ቴድሮስ ኣለማየሁ ኣዘራሪብወን ኣሎ። ውብርስት ጽጌ ይባላለሁ። አድዋ ድል በየዓመቱ የሚከበር። ውብርስት ጽጌ ይበሃል። ዓወት ዓድዋ በብዓመቱ ዝኽበር፣ ብነጻነት ክንነብር ካብ ዝገበሩና ስራሕቲ ጅግንነት ውሽጢ እቲ ሓደ እዩ። ኣብቲ እዋን ድማ ኣብ ጎኒ ብዙሓት ጀጋኑ ኣያታትና ዝተሰለፋ ብዙሓት ኢትዮጵያውያን ደቂ ኣንስትዮ ነይረን። ደቂ ተባዕትዮ ወላ ተተዋግኡ ኣብ ጎኖም ብዙሓት ንፉዓት ኣዴታትና ነይረን እየን። ስንቂ ብምቕባል፣ ብምሕጋዝ ብጣዕሚ ሰሪሐን እየን። ኣብቲ ዓወት እውን ኢደን ኣለዎ። ታሪኽ እውን ንሱ እዩ ዝነግረና። ስሜ ምስጋና ድሹ ይባላል። የሐዋሳ ከተማ ነዋሪ ነኝ። ያው እናቶቻችንን ስናያቸው። ሽመይ ምስጋና ኣዲሱ ይበሃል። ነባሪት ከተማ ሃዋሳ እየ። ኣዴታትና እንትንርኢ ቅድሚ ሕዚ ኣያታትና ኣብ ኲናት እንትዋግኡ ስንቂ ብምቕባል፣ ብምሕጋዝ፣ ዝጠመየ ብምዕንጋል፣ ብምስታይ ኣብ ታሪኽ ንፈልጠን ኢና። ብምዃኑ ፍቕሪ፣ ሓድነት ክንመሃር ዘለና ካብዚ እዩ። ስለ ዝኾነ እውን ክፉእ ነገር፣ ዓሌታውነት ክንመሃር የብልናን። ሃገርና ብሰላምን ፍቕርን ብሓድነትን ናብ ምዕባለ ክንወስዳ ይግባእ። መውሰድ አለብን ብዬ አምናለሁ። እንግዲህ ያው ከአድዋ ድል እንደምንማረው በዘመናችን ብዙ ነገር ተሰርተው። ካብ ዓወት ዓድዋ እንመሃሮ ኣብ ዘበንና ብዙሓት ነገራት ተሰሪሖም ክዛዘሙ ዘለዎም ጉዳያት ምህላዎም፣ ከም ሃገር ድማ እጃምና እነዋፀሎም ነገራት ኣለዉ። ኣብዚ ድማ እጃም ደቂ ኣንስትዮ ልዑል እዩ። ከም ሃገር ንእሽተይ ነበርክታ ነገር ብዙሕ እጃም ስለ ዝህልዋ ኣብ ዝተፈላለየ ዓውዲ፣ ንኣብነት ኣብ ግድብ ህዳሰ፣ ኣብ ሃገርና ዝስርሑ ኣብ ዘለዉ ስራሕቲ ምብርካት ልዑል ዋጋ ኣለዎ። ትውልዱ ይማራል ብዬ የማስበው እንደራሴ። ወለዶ ክመሃሮ ዝግባእ ኩላህና ካብ ዝኾነ ትጽቢት ክንገብር ኣይግባእን። ኣብ ዘበንና ኔርና ንሓልፍ ሰባት ብምዃንና ንቐጻሊ ወለዶ እንታይ ክነብርክት ኣለና ዝብል ወሳኒ ብምዃኑ ኩሉ ብዘለዎ ዓውዲ ንሰላም ክሰርሕ፣ ሃገርና ንክትምዕብል ኩሉ ዶክተር ኮነ ኢንጂነር በብሞይኡ እጃሙ ተወፍዩ ንሃገሩ ልዑል ብጽሒት ኣበርኪቱ ይሓልፍ ኢለ ይኣምን። ለሀገር ትልቅ አስተዋጽኦ አበርክቶ ያልፋል ብዬ አስባለሁ። ሎሚ ብናጽነት እንነብረላ ኢትዮጵያ ክትፍጠር ኣብ ምግባር ዓወት ኲናት ዓድዋ ዝለዓለ ግደ ኣለዎ። እቲ ኲናት ብዓወት ክዛዘም ኣብ ምግባር ብርክት ዝበሉ ጀጋኑ ኢትዮጵያውያን ዝለዓለ ጅግንነት ከም ዝፈጸሙ ዝዝከር እዩ። ካብ መንጎ እቶም ጀጋኑ ኣፍሪቃዊ ጀነራል ጦር ብዝብል ሽም ዝጽውዑ ራእሲ ኣሉላ ኣባ ነጋ ተረቋሒ እዮም። ኣብ ህይወት ታሪኽን ጅግንነትን ራእሲ ኣሉላ ኣባ ነጋ ሙሉ ብርሃን ግርማይ ከም ዝስዕብ ዳህሲሳቶ ኣላ። ሎሚ ብናጽነት እናነበርናላ ዘለና ኢትዮጵያ ዓብዪ ታሪክ ዘለዋ ሃገር እያ። ኢትዮጵያ ከም ሃገር በብዘመኑ ሃገሮም ንጸላኢ ኣሕሊፎም ዘይህቡ ብርክት ዝበሉ ጀነራላትን ጀጋኑ ዘፍረየት ሃገር እውን እያ። ካብቶም ጀጋኑ ራእሲ ኣሉላ ኣባ ነጋ ሓደ እዮም። ኣሉላ ኣባ ነጋ ወዲ ቁምቢ ፈላማይ ጀነራል ኣፍሪካ፣ ጀነራል ኣቢሲንያ፣ ጋርባልዲ፣ ኣንበሳ ጉራዕ ዝብል ብርክት ዝበሉ መጸውዒ ዝተዋህቦም መግለጺ ጀግንነቶምን ክብሮምን እዩ ንጀነራል ኣሉላ ኣባ ነጋ። ራእሲ ኣሉላ ኣባ ነጋ ካብ ኣቦኦም እንግዳ ቁቢን ካብ ኣዲኦም ወይዘሮ ገረዳ ማርያም ኣብ 1817 ዓመተ ምህረት ኣብ ከባቢ ተንቤን ፍሉይ ቦታ መነወ ከም ዝተወለዱ ይግለጽ። ራእሲ ኣሉላ ኣባ ነጋ ኣብ እዋን ንእስነቶም ኣብ ከባቢኦም ኣብ ዝርከብ ሱቃላ ሚካኤል ዝተባህለ ቤተ ክርስቲያን ትምህርቲ ቤተ ክህነት ጀሚሮም እዮም። ዳዊት ደጊሞም ፊደል ቆጺሮም ከም ዝዓበዩ ይዝንተወሎም። ራእሲ ኣሉላ ካብ ትምህርቲ ቤተ ክህነት ንላዕሊ ዕላማ ምዕላምን ተኩሲ ምትኳስ ጠመትኦም ይስሕቦም ምንባሩ ይግለጽ። ራእሲ ኣሉላ ኣባ ነጋ ኣብ እዋን ንእስነቶም ፈረስ ምግላብ፣ ተኩሲ፣ ሓመሳ፣ ዒላማ፣ ዝናር ኣብ ምዕጣቕ ፍሉይ ክእለት ከም ዝነበሮም ይግለጽ። በዚ ምኽንያት እውን ወላዲ ኣቦኦም ፍሉይ ሓገዝ ይገብረሎም ምንባሩ ታሪኽ ይገልጽ። ጥበብ ስለላ ጸላኢ ሸቢሩ፣ ጉራደ ሰናደር ንመድፍዕ ቀቢሩ። ራእሲ ኣሉላ ኣባ ነጋ እሙንን ተኪሶም ዘይስሕቱ ምንባሮም ታሪክ ብተደጋጋሚ ጽሒፉ እዩ። ብምኽንያት ዝነበሮም ተኣማንነትን ክእለትን እውን ሚስጥራዊ መልእኽተኛ ደጃዝማች ኣርኣያ ምዃን ክኢሎም እዮም። በዚ ምኽንያት እውን ካብ ዝተፈላለዩ ከባቢታት ዝመጹ ብሉጻት መሳርሒ ውግእ ኣብ ምግዛእን ኣብ ምምራጽ ስራሕ ተዋፊሮም እዮም። ኣድላይ መልእኽቲ እንትህሉ እውን ብኣሉላ ኣባ ነጋ ጥራይ ኣቢሉ ከም ዝበጽሕ ይግለጽ እዩ። ድሕሪ እዋን ደጃዝማች ኣርኣያ ንኣሉላ ሒዞም ናብ መቐለ ብምኻድ ንደጃዝማች ካሳ ኣባ በዝብዝ ንዝሓሸ ዕድል ኣረኪቦምዎም እዮም። ንቕድሚት ዝኸድ ወዝኸይድ ሕሉፍ እናራኻ፣ ኣይትማል እንዶ ኣይትማል እንዶ ምኽሮ ዝኾነካ። ኣብ 1876 ዓመተ ምህረት ፈረንጂ ኣብ ወርሒ ጥቅምቲ ኣብ ጉንደት ዝበጽሐ ዕንወት ንምክሓስ ግብጻውያን ፍልፍል ኣባይ ብዋንነት ወኒኖም ንምሓዝን ከም ድሌቶም ንምቁጽጻር ኣብ ዝሓሰብሉ እዋን ራእሲ ኣሉላ ኣባ ነጋ ብጉርዓ ኣቢሉ ዝመጸ ሰራዊት ግብጺ ዝሓሰቦ ከይሰመረሉ ብራእሲ ኣሉላ ተዳሒቑ ተሳዒሩ እዩ። ሓፍቲ ኩላን በሊ ተደጊቦም ንብዓት ታሪክ ዘይበሊ። ብምኽንያት እዚ እውን ኣንበሳ ጉርዓ ዝብል ናይ ክብሪ ሽምን ናይቲ ዝማረኽዎ ጀነራል ክዳን ተኸዲኖም እዮም። ለካቲት 23 1889 ዓመተ ምህረት ኣብ ዕለተ ሰንበት ኣብ ዝተሳለጠ ኹናት ዓድዋ እውን ኣብ ግዝኣት ኢትዮጵያ ብጸጋማይ ወገን ጎቦ ኣዲ ኣቡን ዝተቆጻጸረ ሰራዊት ኣሉላ እዩ። ሰራዊት ራእሲ ኣሉላ ብዳግማዊ ሚኒልክን ብልኡል ራስ መኮንን ብራእሲ ሚካኤል ፍሉይ ሓገዝ ይረክብ ምንባሩ እውን ይግለጽ። ብምኽንያት እዚ እውን ብራእሲ ኣሉላ ዝተመርሐ ሰራዊት ኹናት ዓድዋ ብዓወት ክዛዘም ኣብ ምግባር ዝነበሮ እጃም ዝለዓለ ምንባሩ ጸሓፍቲ ታሪክ ይገልጹ እዮም። ኢትዮጵያውያን ካብ በብዘለዎ ተኣኻኺቦም ኣብ ዓድዋ ተሰሊፎም ብሓባር ዘመዝገብዎ ዓወት ኣብ ዘመናዊ ታሪክ ኢትዮጵያ ፈላማይ ታሪክ ኮይኑ ተመዝጊቡ እዩ። ብዛዕባ ህይወት ራእሲ ኣሉላ እንትንርኢ እውን ኣሉላ ኣባ ነጋ ካብ ፈላመይቲ በዓልቲ ገዝኦም ሰለስተ ወሊዶም እዮም። ምስ ፈላመይቲ በዓልቲ ገዝኦም ብሕጊ ተፋቲሖም ካልኣይቲ ዝተመርዑ እንትኾን፣ እተን መበል ካልኣይቲ በዓልቲ ገዝኦም እውን ወይዘሮ ኣምሳሉ ኣርኣያ ዝተባህላ እንትኾና፣ ኣኮ ሃፀይ ዮሃንስ ናይ ዝኾኑ ራእሲ ኣርኣያ ድምፁ ፈላመይቲ ጓል እየን። ራእሲ ኣሉላ ኣብ ታሪክ ኢትዮጵያ ዓብዪ እጃም ዝነበሮም ጎይታ ስነ ምግባርን እሙን ዝነበሩ መራሒ ጦር እዮም። ራእሲ ኣሉላ ኢትዮጵያ ንምውራር ንዝፈተኑ ሓይልታት ወፃኢ ቀፂዖም ዝመለሱ ኢትዮጵያዊ እውን እዮም። ራእሲ ኣሉላ ኣባ ነጋ ኣብ ግንባር ዶግዓሊ ምስ ወራሪ ሰራዊት ጣልያን ገጢሞም እዮም። ካብ ኣምባለጀ ክሳብ ግንባር ዓድዋ ብርክት ዝበሉ ኢትዮጵያውያን ብሓባር ብምዃን ንናጽነትን ንኽብሪ ሃገሮም ምስ ጸላኢ ብምውጋእ ዘንጸባርቕ ዓወት ኣመዝጊቦም እዮም። ዓድዋ ደጀን ሃገር፣ ዓድዋ ማእገር ሃገር። መዛግብቲ ታሪክ ከም ዝገልጽዎ፣ እዚ ጀግንነት ንመላእ ኣፍሪካውያን ኩርዓት ከም ዝኾነን ኢትዮጵያውያን ብዛዕባ ናጽነት ብድፍረት ንኽዛረቡ ዘኽእለ ምዃኑ ይገልጹ። ናይዚ ታሪክ በዓል ዋና ንኽንኾን ካብ ዝገበሩና ጀጋኑ ኢትዮጵያን ኣፍሪካዊ ጀነራል ጦር ብዝብል ሽም ክብሪ ዝፍለጡ ራእሲ ኣሉላ ኣባ ነጋ ሓደ እዮም። ራእሲ ኣሉላ ኣባ ነጋ ኣብ መወዳእታ እውን ጥሪ 9 1889 ዓመተ ምህረት ተነሓናሒ ምምሕዳሮም ዝነበሩ ራእሲ ሓጎስ ኲናት ገጢሞም እዮም። ብምኽንያት እዚ እውን ዓወት ረኺቦም ራእሲ ሓጎስ እውን ተሰዊኦም እዮም። እዚ ይኹን እምበር ኣብቲ ኲናት ብዝተተኮሰ ጥይት እግሮም ቆሲሉ ስለ ዝነበረ፣ እቲ ቁስሊ ብዘይምድሓኑ ምኽንያት ለካቲት 9 1889 ዓመተ ምህረት ካብዛ ዓለም ብሞት ተፈልዮም እዮም። ዓድዋና፣ ዓድዋና፣ ዓድዋናና ደጀን ሃገር። ዓድዋና፣ ዓድዋና፣ ዓድዋና ወ ደጀን ሃገር። ዜና ዕዳጋ። ንዘበነ ምህርቲ 2017/18 ዝኸውን 59,968.1 ሜትሪክ ቶን ዘበናዊ ድኹዒ ኣብ ወደብ ጅቡቲ ይራገፍ ከም ዘሎ ተገሊጹ። ነቲ ዘበነ ምህርቲ ካብ ዝውዕል 24 ሚልዮን ኩንታል ዘበናዊ ድኹዒ፣ እቲ 632,965.2 ሜትሪክ ቶን ዘበናዊ ድኹዒ ናብ ውሽጢ ዓዲ ምጉዕዓዙ ተገሊጹ። ልዕሊ 1,700,000 ሜትሪክ ቶን ዘበናዊ ድኹዒ ብ13 መራኸባት ተጻዒኑ ናብ ወደብ ጅቡቲ ከም ዝበጽሐ ሚኒስቴር መጓዓዝያን ሎጂስቲክስን ኣፍሊጡ። ናብ ውሽጢ ዓዲ ካብ ዝተጓዓዓዘ ልዕሊ 632,965 ሜትሪክ ቶን ዘበናዊ ድኹዒ፣ እቲ 95,340 ሜትሪክ ቶን ዝተጓዓዓዘ ብባቡር ኢትዮ ጅቡቲ ከም ዝኾነ ተገሊጹ። እቲ ዝተረፈ 537,625.2 ሜትሪክ ቶን ድማ ብደረቕ ጽዕነት ተሽከርከርቲ ከም ዝኾነ ካብቲ ሚኒስቴር ዝረኸብናዮ ሓበሬታ ኣረዲኡ። ኣብ መወዳእታ ዜና ወጻኢ። ፕሬዚደንት ዜሌንስኪ ስምምዕነት ማዕድን ኣሜሪካ ዩክሬን ንምፍራም ናብ ዋይት ሃውስ ከም ዝኸዱ ዶናልድ ትራምፕ ኣፍሊጦም። ፕሬዚደንት ቮሎዲሚር ዜሌንስኪ ስምምዕነት ማዕድን ኣሜሪካ ዩክሬን ንምፍራም ናብ ዋይት ሃውስ ክመጹ እዮም ክብሉ ፕሬዚደንት ኣሜሪካ ዶናልድ ትራምፕ ተዛሪቦም። ትራምፕ ንፕሬዚደንት ዩክሬን ክልቲኤን ሃገራት ንቐጻሊ ዓመታት ብቐረባ ዘተኣሳስር ዝበልዎ ኣገዳሲ ስምምዕነት ንምፍራም ጽባሕ ዓርቢ ናብ ዋይት ሃውስ ከም ዘምርሑ ኣፍሊጦም። እቶም ፕሬዚደንት ነዚ ዝበሉ ኣብ መበል ካልኣይ ዘበነ ስልጣኖም ንፈለማ እዋን ኣብ ዘሳለጥዎ ኣኼባ ካቢኔኦም እዮም። ትራምፕ እቲ ስምምዕነት ነበር ፕሬዚደንት ጆ ባይደን ንዩክሬን ንምድጋፍ ዘውፅእዎ ልዑል ገንዘብ ንምምላስን ተወሳኺ ሃብቲ ንምፍራይን ከም ዝሕግዝ ምግላጾም ጸብጻብ ኣሶሺየትድ ፕሬስ ኣመላኺቱ። ክቡራት ተኸታተልቲ ዜናዊ መሰናዶታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኢትዮጵያን ሶማልያን ምትሕብባረን ብዝበለጸ ንምጥንኻር ተሰማሚዐን። ዓወት ኲናት ዓድዋ ኢትዮጵያውያን ብሓባር ዘተኣሳስርን ኩርዓት ኣፍሪቃውያንን ምዃኑ ተሓቢሩ። ካብ ወጻኢ፣ ፕሬዚደንት ዜሌንስኪ ስምምዕነት ማዕድን ኣሜሪካ ዩክሬን ንምፍራም ናብ ዋይት ሃውስ ክኸዱ ምዃኖም ዶናልድ ትራምፕ ኣፍሊጦም። ክቡራት ተኸታተልቲ፣ ነዚ ዕለት ናባኹም ዝተዳለወ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።